እዚኣስ ኣይምኽርን ኣይትሓዛለይ ኪዳን ምፍራ። ኣታ ንስኻ መሃይም ደየጥፋእኻስ ንመን ኢኻ ክትጎጥዮ? ኣነ መሃይም ተደየጥፋእኹ ዲግሪ ዝሰቐለት ሰበይቲ ኣላትኒ። ዋይ እምበኣር ምውርዛይ ጀሚርካ። ኣታ እዛ ሊቕ በዓልቲ ቤተይ ትብላ ደለኻ እታ ክትውሸም ረኺባትካ ኣብ ጎልጎል ኣብ ጽርግያ ዝደርበየትካ እንድያ ሽዑ ኣነ ዘልዓልኩኻ። ሳንዲ ሓቀይ። ሕፍስ እስከ ኣቢላትኒ። እዚኣስ ኣይምኽርን ኣይትሓዛለይ ኪዳን ምፍራ። ፋቆር ናብ ዝመጽእ ካልእ መደብ የለን ድዩ? ካልእ ኣንኮለን የለን ድዩ? ተለሊ መንደፈራ ዘይከይድ፣ ተለሊ ባሮንቱ፣ ተለሊ ዕዳጋ፣ እንዳ ኩሉ ዘይከይድ። ዋ! መዳ ብሩኽ እኮ ግርማይ ገብረስላሴ ኣይኮነን። ኣይ፣ ስላሜና ዕድል ግን ኣይ፣ ስላሜ ክትረኽቦ። እዚኣስ ኣይምኽርን ኣይትሓዛለይ ኪዳን ምፍራ። ዋ! ኣነስ ኣብ ሓሳብኪ ኣለኹን? ኣታ ዘኪረካ ኣይፈልጥን እየ፣ ብሓሳበይ የለኻን። ወይ ኣነ መስፍን። ዋ! ዋ! ጽንሕ በል ክንረአ ኢና ምሳኺሲ። ዋ! ኣነስ ኣብ ሓሳብኪ ኣለኹን? ኣታ ኣይትረብሸኒ። መግለጺ ንዕቐትኪ ድዩ እዚ? ኣታ ምስ ምንታይ ኢኻ ኾንካ? ኡፍ! ሰላም ከኣ ገይረ ስርሐይ ክኸይድ ቀንየ፣ በቃ ብሩኽ መዓልቲ ክውዕል። ኣቲ ቆልዓ እንታይ ኢኺ ትዛረቢ ዘለኺ? ዋ! ትግርኛ። ትግርኛ ከይትሓሽ። ወረ ትግርኛ ከኣ ትብለኒ። ትወደይ ስነ ኣረጊት። ወይለከይ ፈኒለይ ብሌን። ኣንቲ ማማ፣ እንታይ ድዩ ብስላዓ ዘጓይየኩም ዘሎ? ከይተመርዓወ ስለ ዝኣረገ ዶ ኣይኮነን? ኣይምልከተክን እዩ ንሱ። ዋይ፣ ኣቲ ነቲ በኹሪ ዓይነይሲ ኣረጊት ከኣ ክትብልዮ? ማማ፣ ንስኺ ከይትኣርጊ ምእንቲ ዲኺ ኣረገን ትብሊ ዘለኺ ዋላስ ናይ ብሓቂ ከይኣርገኪ ኢልኪ ኢኺ? እዚኣስ ኣይምኽርን ኣይትሓዛለይ ኪዳን ምፍራ።